ሰላም ክቡራትን ክቡራንን ተኸታተልቲ ተስፋሪምና ከመይ ትቕንዩ ንሎሚ ኣብዚ ቅንያት እዚ ብዛዕባ ዝተዘርግሐት ደርፊ ተኣለ ናይ ተስፋ ኣለም ኣረፋይነ ቆርጫጭን ኤፍሬም ኣማረን ዝገልጽ ትሕዝቶ ሒዝናልኩም ቀሪብና ኣለና። እዛ ደርፊ ኣዘራራቢ ኣካታዕ ትሕዝቶ ኣለዋ። ብዙሓት ሰባት ድማ ነናቶም ናይ ድጋፍን ተቃውሞን ርእይቶታት ይህቡል ኣለዉ። ብወገንና ንትሕዝቶኣ ሓደ ብሓደ ንምርኣይ ክንፍትን ኢና። ኣርእስቲ ናይቲ ጽሑፍ እዚ ይተኣለ መን ይተኣለ ብኸመይ ይተኣለ ዝብል ተዳልዩ ኣሎ። ክልተ ደረፍቲ ደርፊ ሰላም ደሪፎም እናተባህለ ብዙሕ ይዘረብ ኣሎ። ኣቐዲሞም ብዙሓት ደርፍታት ሰላም ከም ዘይተደርፉ እቶም ዝተደርፉ ደርፍታት ሓንቲ ኸየፍርዩ ተረሲዖም ደርፊ ካሕሳይ ብርሀን ሰሎሞን ባይረን ደርፊ ሰላም ኣይነበረን ድዩ? ኣብ ግዜ ሰላምን ከምኡውን ቅድምን ድሕርን ሰላምን ዝተደርፉ ደርፍታት ብዙሓት እዮም። ናሆም ዮሃንስ መስተ፣ ራሄል ገብረ ስላሴ ከምኡውን መሐሙድ ኣሕሙድ እናበልና ብዙሓት ክንጠቅስ ንኽእል ኢና። ናይዞም ክልተ ደረፍቲ ደርፊ ፍሉይ ኮይኑ ዝቐርበሉ ዘሎ ምኽንያት እንታይ እዩ? ንትሕዝትኡ ከምኡውን ካልኦት ሰባት ንዝህቦ ዘለዉ ርእይቶታት በብሓደ ክንርኢ ኢና። ብቀዳማይ ቤት ናይቲ ደርፊ ክንጅምር። ቅዱስ ቁርኣን ቀሪኡ ነቢቡ ገድለ ድርሳኑ ዝብሎን ዝገብሮን ዝፈልጥ ዘይጉረን ጉኑሕ ልሳኑ ኣማነ ህዝቢ ክንሱስ ህዝበይ ሰላም ሲኢኑ ብዝብል ትሕዝቶ እዩ ዝጅምር እቲ ደርፊ። ነዚ ትሕዝቶ እዚ ብዙሓት ሰባት ተቃወምቲ ኮይኖም ቀሪቦም ኣለዉ። ቅዱስ ቁርኣን ቀሪኡ ንዝብል ነጥቢ ዝተቃወሙ ሰባት ድማ ርኢና። ሓደ ካብኦም ማህደር ፕሮዳክሽን ዝብል ናይ ዩቲዩብ ገጽ ዘለዎ ብወዲ መምህር ዝፍለጥ ሰብ እዩ። እዚ ኣኽሱም ከይዱ ተሓፂኡ ከም ዘሎ ዝንገር ሰብ ንቅዱስ ቁርኣን ናይዚ ህዝብታት እዚ ትሕዝቶ ከም ዘይኮነ ክገልጽ ፈቲኑ እታ ደርፊ ንክርስቲያንን ቋንቋ ትግርኛ ንዝቋንቋኦም ህዝብታትን ትምልከት ደርፊ እያ ክብል እውን ሰሚዕናዮ። ኣብ ትግራይ ክርስቲያንን ትግርኛን ጥራይ ድዮም ዘለዉ። ኣብ ኤርትራ ክርስቲያንን ብሄር ትግርኛን ጥራይ ድዮም ዘለዉ። እዚ ደርፊ እዚ ንክልቲኡ ህዝብታት ዝውክል ደርፊ ተባሂሉ እንተዳ ተሓሲቡ ተስፋ ኣለም ኣረፋይነ ከም ንኤርትራ ዝውክል ደራፋይ ኤፍሬም ኣማረ ድማ ንትግራይ ከም ዝውክል ደራፋይ ጌርና እንተዳ ወሲድናዮ ኤርትራ ብምልእታ ትግራይ ብምልእታ ኣይኮነን ድዩ? ኤርትራን ትግራይን እናበልና እኳ ከምቲ ንሶም ዝገበርዎ ክንገብር ኣይግባአናን እዩ። ኤርትራ ሃገር እዩ፣ ትግራይ ድማ ክልል እዩ። ኤርትራን ትግራይን ብዝኾነ ይኹን መለክዒ ኣብ ውድድር ክቐርብሉ ዝግባእ ኣጋጣሚ ክፍጠር ጌጋ ነውሪ እዩ። ብዝኾነ ናብቲ ግጥምቲ ክንምለስ። ቅዱስ ቁርኣን ቀሪኡ ነቢቡ ገድለ ድርሳኑ ቅዱስ ቁርኣን ኣበይ ተቐሪኡ? ገድለ ድርሳን ከ ኣበይ ተደሪሱ? ዝብሎን ዝገብሮን ዝፈልጥ ተባሂሉ ኣሎ። እዚ ገጣማይ እኳ ዝብሎን ዝገብሮን ኣይፈለጠን። ወዲ ዝኸባቢ ዝኸሎ ጌጋ ትሕዝቶ ዘለዎ ንህዝቢ ዘይናቱ ዝገልጽ ትሕዝቶ እዩ ኣቐሚጡ ዘሎ። ከም በዓል ማህደር ፕሮዳክሽን ዝኣመሰሉ ድማ ነዚ ህዝቢ እዚ ሓደ መስመራዊ ጎናዊ ወገናዊ ትርጉም ብምሃብ ዘይመልክዑ ክህብዎ ፈቲኖም። ከምኡውን ኣባላት ህግደፍ ተጸሊሎም በዛ ደርፊ እዚኣ ቅሒሮም እናተባህለ ብዙሕ ርእይቶታት ይወሃብ ኣሎ። ንሕና ኣባላት ህግደፍ ስለ ዘይኮንና እንታይ ደኣ ንሓቅን ርትዕን ናይዚ ቀሪቡ ዘሎ ትሕዝቶ እዚ ብዝግባእ ክንትንትን ህዝቢ ኤርትራ ድማ ብከምዚኦም ዝበሉ ናይ ዩቲዩብ ሰራሕተኛታትን ደረፍትን ክብደል ስለ ዘይንደሊ ነዚ ግብረ መልሲ እዚ ነቕርብ ኣለና። ህዝቢ ኢትዮጵያ፣ ህዝቢ ኤርትራ፣ ህዝቢ ሱዳን፣ ህዝቢ ጅቡቲ ብሓፈሻ
ህዝቢ ከባቢ ኣፍሪቃ ህዝቢ ከባቢ ቀርኒ ኣፍሪቃ ከምኡውን ብሓፈሻ ህዝቢ ዓለም ሰላም ሲኢኑ ኣሎ ናይ ቁርኣን ናይ ገድለ ድርሳን ናይ እምነት ዘይ እምነት ሕቶ ድዩ ሰላም ኣስኢኑ ዘሎ ምስኣን ሰላም ናይ ዝኸባቢ እዚ እንታይ እዩ እቶም ነዚ ኩናት እዚ ኣበጊሶም ዝበሃሉ ዘለዉ ኣብዚ ከባቢ ኣመንቲ ድዮም ንቁርኣን ፈልጥዎ ዶ ንመፅሓፍ ቅዱስ ፈልጥዎ ዶ ስለዚ ኣመንቲ ከለዉ ድዮም ነዚ ህዝቢ እዚ ኣብ ኩናት እትዮምዎ ዘለዉ ህዝቢ ኣማኒ እዩ ኣዴታትና ፀለይቲ እየን ንሰላም ለሚነንን ኣዴታትና ጥራይ ዘይኮነ ኣቦታትና እውን ኣሓትና መንእስያትና ንሕና እውን ንሰላም ፀዊዕናን ለሚንናን ኢና እቲ ንሰላም ዝኸንብ ዘሎ ኣካል ደኣ መን እዩ ክንቅፅል ናብቲ ካልኣይ መዕበት ናብዚ ናይዚ ትሕዝቶ እዚ ኣኽሱማዊ ዘይሃስስ ስልጣነ ሰሪቱ ዓለም ዝህነነ ኣየናይ ክፋል ዓለም እዩ ብኣኽሱማዊ ስልጣነ ተሃኒኑ እንታይ ዝህንን ኣሎ ኣብ ኣኽሱም እንታይ እዩ ዘሎ ብኣኽሱም እቲ ዘሎ ዓንድታት ንዓለም ህኒኑ ዓለም እኮ ብዙሕ ንግስነታት ብዙሕ ምዕባለ ብዙሕ ስልጣነ ዝረኣየ እዩ ግሪክ ሶርያ ቱርኪ ንግስነት ናይ ሮማ ካልኦት ብዙሓት ነገራት ዝረኣየ እዩ በዚ ደኣ ከመይ ኢሉ ተሃኒኑ ናብ ካልእ እንተኸድና ስልጣነ እንታይ እዩ ስልጣነ ኣብ ኣእምሮ ድዩ ኣብ እምኒ ስልጣነ ኣብ ኣተሓሳስባ ድዩ ወይስ ኣብ ቅርፂ ኣብ ሓወልቲ ኣብ የሎ ስልጣነ ዘለዎ ህዝቢ ደኣ እንታይ ኮይኑ እዩ ንኩናት ዘየትረፈ ስልጣነ ዘለዎ ህዝቢ ደኣ እንታይ ኮይኑ እዩ ንመራሕቱ ከጣቕዕ ዝውዕል ዘሎ ምዛ ትሕዝቶ እዚኣ ከም ኤርትራዊት ውክልና ኮይና ቀሪባ ዘላ ዘይፀንት ባሕረ እናወነነ ማሃበንበር ተፀባይ ዶ ምኾነ ህዝቢ ኤርትራ ባሕሪ ጥራይ ድዩ ዝውንን ኣብ ኤርትራ ዘሎ ክንድን ልዕልን ኣኽሱም ዝኸውን ስልጣነ የለን ድዩ ኣብ ኤርትራ ዘሎ ፅባቐ ኣብ ኤርትራ ዘሎ ሃብቲ ስለምንታይ እዩ ሸለል ተባሂሉ ወይ ኣኽሱም ወይ ትግራይ ኣኽሱም ጥራይ ድዩ ዘለዎ ስለዚ እዚ ግጥሚ እዚ ኣብዚ ቦታ እዚ ሕማም ኣሎ ኣብዚ ቦታ እዚ ሕማም ኣሎ ኣኽሱም ከ 3000 ዓመት ዝገበረ እዩ ኣብዚ 3000 ዓመት ትግራይ ትበሃል ክልል ነይራ ድያ ኣኽሱማውያን ተዛረብቲ ቋንቋ ትግርኛ ምዃኖም ኣኽሱማውያን ክርስቲያን እምነት ዝኽተሉ ምንባሮም እንታይ ጭብጥ ኣለኩም እስክምፁልና እስክሪኡና በንፃሩ እኳ ደኣ ኣብ ኣኽሱም ዝነበሩ ሰባት ኣብ ጣዖት ዝኣምኑ ከም ዝነበሩ እዩ ታሪክ ዝነገር ስለዚ ኣማኒ ቀራኢ ሰጋዲ ተባሂሉ ክግለፅ ጌጋ እዩ ንግስነት ናይ ኣኽሱም ኮነ ካልኦት ምዕባለታት ኣብዚ ከባቢ ንብዙሓት ብሄራት ናይዚ ከባቢ ናይ ቀርኒ ኣፍሪቃን ደቡብ ዓረብን ዝውክል ምዃኑ ነቲ ህዝቢ ንገርዎ ኣይተደናግሩ ኣይተሓስቡ ብሓሶት ዝቐርብ ትሕዝቶ ነዚ ህዝቢ እዚ ኣየድልዮን እዩ ኣኽሱም ዝበሃል ቦታ ኣብ ትግራይ ኣሎ ትግራይ ኣካል ኢትዮጵያ ኮይና ከም ሓንቲ ክልል ምስ ተፈጥረት ኣብ ትግራይ ኣብ ኢትዮጵያ ዘሎ ሓደ ቅርሲ እዩ ቅድሚኡ ግን ንብሙሉኡ ከባቢ ቀርኒ ኣፍሪቃን ንህዝብታት ሰሜን ኣፍሪቃን ንህዝብታት ደቡብ ዓረብን ዝምልከት ንግስነት እዩ ነይሩ ናይ ክርስቲያን ኣይኮነ ናይ ትግርኛ ጥራይ ዝዛረቡ ህዝቢ ድማ ኣይኮነን ኤርትራ ድማ ከም ኣዱሊስ ቋሓይቶ በለውከለው ተኾንዳዕ ከስከሰ ካልኦት ኣብ ኣስመራን ከባቢኡን ኣብ እምባ ደርሆ ኣብ ካልእ ከባቢታት ናይ ሰሜናዊ ኤርትራ ዝርከብ ብዙሕ ታሪኻዊ ቅርስታት ዘለዋ ሃብታም ሃገር እያ ባሕሪ ምስ ኣኽሱም ኣነፃፂርካ ዝተፈተነ ስራሕ ጉጉይ እዩ ካልእ ክንቅፅል ንዓናይ ንመቐለ ንዓናይ ኣብ ሕሉፍ ፍቕሪ ይሓይሽ ምቕናይ ኣበይ ዝነበረ ሕሉፍ ፍቕሪ ምስ መን መዓስ ኣበይ ዘበን
واتم سبات إذا غبابي تفلطون ديكم إذا غبابي زحلفو شجرا يتفلطون ديكم كوينات تميت عمت قتلت سرقي زمتا زحلف غبابو كوايو ناي سبا قادس تاريخ ناي وبه ناي ألولا ناي كالوت زمت إثيوبيا تاريخ أبز غبابي رشيخم موديهم أبي نيرو فقري ما عاش حليفوت فقري زوم كل تدرفت دي فقر نيرو أتقط أما يدي مستقارو فقر نيرو أزوم أبي يوتيوب وحو حزوبلو سلو سبات اليوم مسكم نزغ غباب زز هو خو زلو فقر زلو أبي زنبره فقريو ناب حلف فقري كمل استدليو فقري خصوع تقام يقولون جن بحقي برتعي كي حسخا تاريخ كي قعتتك كي بلاشخا فقري كسبخ قنوع ايو نقولاتكم اما حبراو ميديا ناوصاكم تطاقعو زلوهم اتقعتون نزا حق زك حدكم متقعكم جيغا ايو فقري خصوع صبغيو فقري تتصليو نفقري نسلام تتصليو تسجديو نفقري تزميريو ببزحات درفتي تدريفيو حجي نزي تاريخ زقعتيتك نزي اب ኤርትራን ኢትዮጵያን ዝነበረ ሕማቅን ጽቡቕን ነገራት ጓዓጽጽካ ሓድሽ ኩነታት ንምፍጣር እሞ ዝኹነታት እዚ ከዓ ንሓደ ብሄር ንሓደ ሃይማኖት ከም ዝምልከት ጌርካ ሰላም ምባል ናይዞም ኣብዘይ ሓመዶም ንሓመዶም ዘዳሩን ዘበላሽው ዘለው ብርጌድ ንሓመዱ ስርዓት ኮይኑ ንገሩና እዚ ናይዞም بروه متاعي أبو أمرؤم كنا أب صحفهم زي بلوم من كسقاس نتسلمات نهز بيرتراز صرح زلوا من كسقاس ناتهم درسان انتقوين نقرونا تزيل لجن أبي نيرو فقري أما قال فقر نيرو مسمن بس إرتراوي وخم قالن ديكونن سبات تشوقيكم كم قالن ديكونن حبتهم منبرتهم تزميتو تباريروم وسناسن تقراي زنبور إيرتراوያን زحلفو شجرا يتفلطو እንዲኹም ክንቅጽል ናብቲ ካልእ ማይ ቤት ከናቁቱ ወሃቂኖም ሰላም ዘይደልዩ ሃሱሳን ወግሐ ጸብሐ ተዝነብሉ ኣይ ስቃይና በሳን ዝፈልየ የብሉና ጆኻ ስሙር ይቆላን ከበሳን እዚ ምስቲ ኣብ ልዕልዩ ዘሎ ማይ ቤት ዝጋጮ እዩ أبز غير حلف فقري يحيش مقنا يلوسي أبز تحت دما سقاين أبسان أوريدو ملو أيه أوريدو ملو بلنا له أبي الأمو ينيروتي فقرته بلوز اللغة كنا قطو حقينهم زي كونه مهكان مفتانيو تناويتو يزهز بزي تناويتو موائل تناويتو نحل حل نبوغوس كيدو أو أوز فسس دم فتشوه ناب هزبي كناما نارا كيدو أو أوز فسس دم ألولا زطفؤ دم فتشوه أبلعلي رأسي ولدن كيل سلوم استفت أما بدل فتشوه كدمن دحرنات النت إيرترا أوشت إيرترا بتقارو استفت أما بدل فتشوه كابشحن شعات ميتنتيس عن شومونتن كساب كلتش عامة مهرد أبلعلي تريد أبلعلي مريد أبلعلي زيغاتات إيرترا استفت أما بدل فتشوه أبزناي عسران قلن عامتات بشم سدتنياتات إيرترا استشكت أبلعلي إيرتراوان سدتنياتات زورد بدل فتشوه فغري سلام نقول لحديكايو جن حق أنيا تاريخ مقعطات كا جيغا ايو فقري نبرن بحجي فقري كمت انت دا خوينو للاونت اخبير كاي قران مصحف قدوس اخبير كاي قانقوا ناي كلن بهرات اخبير كاي حدنا حدا اودادير كاي كونن لعل كله دما دوب حزبتات دوب هاجرات شارترات ناي ودب حبرات هاجراتن ناي ودب حدنت افريقان اخبير كايو أمن دبلو تشجعها أمن دبلو تخرنيها نزه زبزي زي كونه سبكت مسباقن يا أغلنا توم زخلوه خلوه توم زدليوه هجر كخونو إيرترا خطفؤو زفتنو زلو كلل سوم خلوه تكو ألمن تسفى ألم عرفاينن جن
ኣብዚ ውዕለት እዚ ኣብዚ ስራሕ እዚ ምውዓልኩም ንኽዕበኩም እዚ ስራሕ እዚ ናይ ሃታ ታዋኽ ዝመልኦ ስምዒት ዝበዝሖ ምናልባት እውን ኮነኢልካ ነዚ ዓይነት ገብረ መልሲ ንምፍጣርን ብኡ ድማ ተዓዘብቲ ንምርካብን ዝተሰርሐ ስራሕ ክኸውን ኣለዎ ተዘይኮይኑ ግን ታሪክ ዝጓዕፀፀ ስራሕ እዩ ስለዚ ከናቑትዎ ሓቂኖም ተናቒቱ ኣየናይ ሃሱስ ኣናቒትዎ ደብረፅዮን ዲ ሃሱስ ጌታቸው ዲ ሃሱስ ጻድቃን ዲ ሃሱስ ወይቶም ኣብ ኤርትራ ዘለዉ ላዕለዎት ሓለፍቲ ድዮም ሃሱሳት አብይ አሕመድ ዲ ሃሱስ ናይ መን ሃሱስ ሃሱስ ታይ ማለት እዩ አፄ ዮሐንስ ዲ ሃሱስ ምኒልክ ዲ ሃሱስ ስባጋድስ ዲ ሃሱስ ውበ ዲ ሃሱስ መን ይሃሱስ ባ ንገሩና እቶም ሰባት እዞም ሃሱሳት እዚኦም ንኹይናት ክመርሑ ከለዉ ከትጸላይ ዝበሃል ህዝቢ ኣበይ ነይሩ ኖ ዘይበለ ኣብቲ ኩናት ንኸይሕንግድ ኩናት ንኸይንኣቱ እኳ ኢና ተሰዲድና ሃገርና ገዲፍና ኩናት ኣጽሊእና እኳ ኢና ብረት ደርቢና ንኤርትራ ከጥፍኡ ግን ካብ ዲጂታል ወያነ ጀሚርካ ክሳብ ላዕለዎትን ንኣሽቱን መራሕቲ ወያነ መዓልታዊ ኣብዚ ዝሓለፈ 23 ዓመት ኣንጻር ኤርትራ ዝገበርዎ ስብከት ሰሚዕናዮ ኣጽሚምና እዩ በዚ ደርፊ እዚ ዝቕየር ድማ ዋላ ሓንቲ ነገር የለን ምክንያቱ ብዙሕ ተደሪፉ ንሰላም ተፀዊዑ ዝሰምዕ ሰብ ኣይረኣና ኢሮብ ካብ ኤርትራ ተዓቢ እኮ ተባሂሉ ትግራወይቲ ባድመ ተባሂሉ እኮ ኣብ መጽሔታት ናይ ወይን እኮ ተጻሒፉ እዩ ያኣኽለኩም ኢድኩም ሃቡ ሰራዊት ሻዕብያ ተሳዒርኩም ኢኹም ተባሂሉ ኣንጻር ምርሻን ኣንጻር ሰራዊት ኤርትራ ብዙሕ ዘመታታት እኳ ይተኻይዱ ንሕና ጻዓዱ ሕወሓቲና ጻዕዳ ክዳን ዝተኸደድና ሕወሓቲና እኮ ኢሎም ዞም መራሕቲ ብሮ መጻኢ ኣብ ካልእ ግዜ ነዚ ዝምልከት እውን ነዚ ናይ ቋንቋ ናይ መንነት ናይ ገለኢሎም ዝገብርዎ ፆታ ንዕኡ ዝምልከት መደብ እውን ክንሰርሓሉ ኢና ንዕዘበኩም ስለ ዘለና ህዝቢ ይዕዘበኩም ስለ ዘሎ እዚ ሃገር እዚ ከባቢ ዋና ስለ ዘለዎ ንስኻትኩም በይንኩም ፍንጥር ኢልኩም ተምፅዎ ነገር የለን ጥራይና ክንብለኩም ንደሊ ክንቅፅል ሽሕ ግዜ ንድከን ሃብትም ዘይፀዓድ ሓይሊ ነጥሪ ጉዕዞ ህላወ ንምውሓስ ተዘይነቒልና ንፍቕሪ ፈልከት ከስድሪ ኣብዛ ደርፊ እዚኣ ሃናፅት ትሕዝቶ ዘለዋ ማይ ቤት እዚኣ ንሕና ንድከ ንሃብትም ካልእ ሓይሊ ነጥሪ ጉዕዞ ናይ ዝህዝቢ እዚ ኣብዚ ከባቢ እዚ ሰላም ክመፅእ ንፍቕሪ ክንነቅል ኣለና ልክዕ ግን ከምኡ ይኮነን ፀኒሑ ኤርትራ ድኻ ዓቕማ ዘይብላ ዓሳኣ ዘይትበልዕ ህዝባ ብዓሳ ዘብልዐት ሆ ተባሂሉ ርኢናዮ እቲ ዝኾነ ኩነታት ንትግራይ ብሃብቲ ህዝቢ ኢትዮጵያ ንትግራይ ብሃብቲ ካብ ኢትዮጵያ ዝተሰጎጉ ንትግራይ ብሃብቲ ካብ ወሰናስን ኤርትራ ዝተዘምተ ሃብቲ ኤርትራውያን ንምህፍታም ግን ተጻዒሩ ሓይሊ ንምፍጣር ሓይሊ ረኺብና ብዝተባሃለሉ ግዜ ከዓ ኤርትራ ንምጥቃዕ ብዙሕ ተሰሪሑ ሓይሊ ረኺብና ብዝተባሃለሉ ግዜ ኣብ ውሽጢ ኤርትራውያን ምፍልላይ ተፈጢሩ ኣብ ውሽጢ ኤርትራውያን ብሃይማኖት ብዓዲ ብዞባ ብእንዳ ምፍልላይ ከም ዝፍጠር ተገይሩ ኣብ ማዓስከራት ትግራይ እዚ ንሪኦ ዘለና ምንቅስቃስ ዝግበር ዘሎ እውን ኣካል ናይቲ ወያነ ሓይሊ ረኺበ ኢላ ዝገበረቶ ምንቅስቃስ እዩ ግን እታ ማይ ቤት ከም ትብሎ ሽሕ ግዜ ንሃብትም ንድከ ትግራይ ተሃብትም ኤርትራ ተሃብትም ወወሰና ሒዝና ዶብና ክቢርና ልዕላውነትና ክቢርና ካልእ ናይ ምትሕግጋዝ መንፈስ ፈጢርና ንፍቕሪ ክንነቅል ንሕና እውን ንድግፎ ንኤርትራዊ ንዒካ ንልዕላውነት ናይ ኤርትራ ንዒካ ንኤርትራውነት ንምጥፋእ ሆይልካ ሰሪዕካ ንብሄራት ንምንቋት ናይ ቋንቋ ስብከት ጌርካ ሃይማኖት ከም መጻወቲ መጣልዒ መጥፍኢ ህይወት ሰብ እናተጠቀምካ ዝግበር ዘሎ ሓሸውዮ ግን ያኣኽለኩም ጥራይና ንብለኩም ንቐፅል ፀባ ከይሰቲ ፀላኢ ቅጫ ከይጎምድ ኣብሖ ፅልኢ ትምሖ ፅቡቕ ፅልኢ ትምሖ
እሞ ንገርዎም ባነቶም ጽልእ ዝሰብኩ ዘለዉ ሰባት ጽልእ ዝሰብኩ ዘለዉ ሰባት ንገርዎም ምስ ኣምሓራ ምስ ኦሮሞ ምስ ኤርትራ ምስ ትግራይ ምስ ካልእ ክፋል ናይ ኢትዮጵያ ይኹን ናይ ዝኸባብስ ፍቕሪ ይምጻእ ኢልኩም እባ ኣዘኻኽርዎም ፍቕሪ እኮ ዶብ የብላን ፍቕሪ እኮ ሃይማኖት የብላን ፍቕሪ እኮ እንዳ የብላን ፍቕሪ ኣውራጃ የብላን ኣቱም ሰባት በውራጃ ክትፋቐሩ ንሪእኩም እንደ የለና በውራጃ ክትወዳደቡ ንሪእኩም እንደ የለና በውራጃ ቡን ክትሰትዩ እኮ ንሪእኩም ኣለና ኣቱም ሰባት በውራጃ ውድብ ክትፈጥሩ እኮ ንሪእኩም ኣለና ስለዚ ጸላኢ ጸባ ኸይሰቲ መኒት ጸላእ እንድዒ ጸላኢ ኣተሓሳስባ እዩ ጸላእ ካልእ ኣይኮነን ቅጫ ኸይጎምድ ኣብሖ ጸልአ ትምሖ ምሕው ትበል ጸላኢ ግን ቀዳማይ ክሰዓር ዘለዎ ጸላኢ ሕጊ ዘይምኽባር እዩ ክሰዓር ዘለዎ ቀዳማይ ጸላኢ ንህዝብታት ዘይምኽባር እዩ ክሰዓር ዘለዎ ቀዳማይ ጸላኢ ልዕላውነት ናይ ህዝቢ ምድፋር እዩ ንስኻ ዓብ ክትከውን ንኻልኦት ከተንእስ ምፍታን እዩ እዚ ይሰዓር እዚ ቀዳማይ ጸላኢ ዶብና ክብሩልና እኳ ኢና ንብለኩም ዘለና ባሕርና ክብሩልና ንብለኩም ኣለና እቲ መስዋዕቲ ዝኸፈልናሉ ሃገርሲ ሓልውልና ንብለኩም ኣለና ካልእ ውሽጣዊ ሕቶ ናባና ግደፍዎ ናይ ምልኪ ናይ ስርዓት ናይ ድኽነት ናይ ትምህርቲ ናይ ካልእ ሕጊ ጸገም ናባና ግደፍዎ ናብቶም ዋናታቱ ንስኻትኩም ከ ኣብ ገዛኹም ከምኡ ግበሩ እቶም ኤርትራ ዘይተድልየኩም ድማ ኤርትራውያን ኢና እንበልኩም ኤርትራ ዘይተድልየኩም እንተዳ ኮይና ተጠቕሊልኩም ናብቶም ዘድልይኹም ወገናት ኪዱ ንዓና ግን ግደፉና ሕማም ሃገርና ስለ ዝሕመና ሃገርና ከነሕዊ ግደፉና ስለዚ ጽልእኹም ምሖ ምርሑ ኣብዛ ማይ ቤት እዚኣ ዝዘራእናዮ ሰናይ ዓንቢቡ ክህብ ፍረ ሰላም ንሕረ ኣበይ እሞ ዘርኢኩም ሞት ትሰናይ ኣንቱም ሰባት ህዝበይ ሰላም ሲኢኑ ኢልኩም ኣበይ ዳሎ ሞት ሰናይ ማሃበንበር ተጸባይ ምኾነ ተባሂሉ ኣበይ ዳሎ ሞት ሰናይ ትብልዎ ከናቆቱ ሃቂኖም ሰላም ዘይደልዩ ሃሱሳን ወግሐ ጸብሐተ ዝነብሉ ኣይሂ ስቃይን ኣበሳን እንደይበልኩምን እሞ በይዳ ኣሎ ዝተዘርአ ሰናይ መን ይዘርእይዎ ዳ እቲ ሰናይ ሓደ ምስ ሓንቲ ስለ ዝተመርዓወ ኣብ ማህፀና ዝዘርኦ ዘርኢ ድዩ ሰናይ ፈተኹኻ በላዕና ሰተና ኣኾለስካኒ ኣኾለስኩኻ ህያብ ሃብካኒ ሃብኩኻ ደገፍካኒ ደገፍኩኻ እሱ ድዩ ሰናይ ኣበይ ዳ ኣሎ ሞት ሰናይ ኣንታት ህዝብና እኮ ተዘሚቱ እዩ ንመዋእሉ ኣቱም ሰባት ጥሪትና እኮ ተጓሕጉሒ እዩ ኸይዱ ጠፊዩ ኣቱም ሰባት እዞም ንትግራይ ኣብዚ ዘላትዎ ናይ 3 ዓመት ናይ ሕምስምስ ህይወት ዘእተውዋ ሰባት እኮ እዮም ኣብ ሽግር ኣውዲቖምና ንትግራይ ከ እንታይ ገይሮማ ከዓ ንሪኦም ኣለና ንኢትዮጵያ ምንታይ እትዮማ ንሪኦም ኣለና ምዚኦም ሰናይ ነይሩ ድዩ ብውልቅኻ ምስ ካልእ ሰብ ዝነበረካ ኣነ ምስ ጎረቤተይ ዝነበረኒ ሰናይ ኣለውን ሕጂ ኣሎ ኣይጠፍአን ንመትዓቢተይ መዋዕልተይ መማህርተይ ተጋሩ ኣይረሓክዎምን ረኽቦም እድውለሎም ዘለኒ ሰናይ ትምኒት ይገልጸሎም ስለዚ ዝተዘርአየለን ከምቲ ኣብ ላዕለዋይ ማይ ቤት ዝበልክዎ ንድከን ሃብትም ንመጻኢና ከነውሕስ ፍቕሪ ከነጥሪ ንንቀል ዝብል ኣው ሰማማዕ ብሕጂ ንዝራእ ፍቕሪ ብሕጂ ንዝራእ ሕውነት ብሕጂ ንትከል ፈልሲ ሰላም ተዘይኮይኑ ግን ቅድሚ ሕጂ ዝነበረ የለን ኣብዚ ዝሓለፈ 100 ዓመት 200 ዓመት ልዕሊኡ እውን ኣብዚ መሳፍንቲ ኣምሓራን መሳፍንቲ ትግራይን ነዚ ከባቢ ዝረገጹሉ ግዜ ፍቕሪ ኣይተዘርአን ኣይረኣናን ንስኻትኩም እውን ኣብ ብርጌድ ንሓመዱ ኣብ ብሩህ መጻኢ ኣብ ካልኦት ምንቅስቓሳት ዘለኹም ፍቕሪ ክትሰብኩ ኣይረኣናኩምን ነብስኹም ኣየፍቀርኩምን ህዝብኹም ኣየፍቀርኩምን ታሪኹም ኣየፍቀርኩምን ታሪኽካ ከየፍቀርካ ነብስኻ ከየፍቀርካ ህዝብኻ ከየፍቀርካ
ናይ ካልእ ሰብ ኣፍቃሪ ምዃን ድማ ኣምሶልነት እዩ ሓሶት እዩ ሌብነት እዩ የለን ኣይረኣና ክንቅፅል ሓወየ መታን ክምለስ ፍቕሪ ናይ ትማሊ ንዓ ንጸሊ ኢልና ኢና ፍቕሪ ነበረን ፍቕሪ ክመፅእ ንጸሊ ሓወየ ኣብ ርእሲ ጸሎት እምነት ይወሳኒ ኣሕዋት ዘሳኒ ኣታ ሰብ እንድሕር ንፍቕሪ ትጽልለኻ እኮ ብእምነት እዩ ብዘይ እምነት ኣይኮነን እዚ እኮ ሓሸውየ ናይቲ ደርፍቲ ናበይ እምነት ካበይ ዝመፀ እምነት እስኻ ንፍቕሪ ትጽውዕ እንድሕር ኣለኻ ኮንካ ንፍቕሪ ንጸሊ ትብል እንድሕር ኮንካ ብእምነት እዩ ብዘይ እምነት ኣይኮነን ስለዚ ሓወየ መታን ክምለስ ፍቕሪ ናይ ትማሊ ንዓነ ጸሊ ዝብል ዘሎ ጌጋ እዩ ትማሊ ፍቕሪ ነበረን ትማሊ ቅትለት እዩ ነይሩ ትማሊ ሞት እዩ ነይሩ ትማሊ ወራር እዩ ነይሩ ትማሊ ምንኣስ ታሪኽ ኤርትራ እዩ ነይሩ ትማሊ ምምናይ ባሕሪ ኤርትራ እዩ ነይሩ ትማሊ ንህዝቢ ብብሔር ብሃይማኖት ምክፍፋሉ እዩ ነይሩ ትማሊ ተረፍ ዓሳ እናበልካ ንህዝቢ ምጽራፍ እዩ ነይሩ ትማሊ ኤርትራ ኣብ ሽግር ክትወድቕ ህዝቢ ኤርትራ ናብ መራሕቱ ከይቋምጥ ህዝቢ ኤርትራ ውሽጣዊ ጉዳዩ ከይገብር ህዝቢ ኤርትራ ቀዳምነት ልዕላውነት ሃገር እዩ ኢሉ ነቲ ዝመፀ ምስ ክቕበሎ ምእንቲ ዝገበርካ ንስኻ ኣንታ ንጽልኢ ዝሰርሐካ ኣካል ኢኻ ጎረቤት ኩን ውሻል ጎረቤት ኩልኻ ማለት እዩ ስለዚ ሰላም ክመጽእ ዝድለ እንተደኣ ኮይኑ ብሕጂ ይጸለ ሰላም ዝድለ እንተደኣ ኮይኑ ብእምነት ጸሎት ብምግባር ንሰላም ንፍቕሪ ይጸዋዕ ካብ ሕጂ ሃገር ኣኽቢርካ ባንዴራ ኣኽቢርካ ህዝቢ ኣኽቢርካ ታሪኽ ኣኽቢርካ ስዋኣት ኣኽቢርካ ነንሕድሕድካ እውን ተሰማሚዕካን ተኸባቢርካን ሰላም ክመጽእ ይኽእል እዩ ተዘይኮነ ግን ኤርትራ እናሽኻ ኤርትራ ጸሪፍካ ታሪኽ ኤርትራ ኣነኣኢስካ ንስኻ ሓርበኛ ናይ ሰላም ክትከውን ኣይትኽእልን ኢኻ እንታይ ደኣ ዝገደደ ኣበሳ ከተምጻሉ ነዚ ህዝቢ እምበር ክንቅጽል ካብ ዝጻባእ ኣራዊት ፈቃር ዓርኪ ወዲ ሰብ እንስሳ ዘቤት ይሓይሽ እዩ ዝብል ዘሎ ካብ ዝጻባእ ኣራዊት ፈቃር ዓርኪ ወዲ ሰብ እንስሳ ዘቤት ዝጻባእ ኣራዊት እዩ ስለዚ እንስሳ ዘቤት ፈቃር ንሰብ ዝኾነ ይሓይሽ ጽልኢ ካብ ዝዘርእ ሓው ሕጂ እዚኣ እቲ ወዲ መምህር ዝበሃል እወ ጽልኢ ካብ ዝዘርእ ሓው ንትብል ምሕዩ ካብዛ ግጥሚ እስኹም ደገፍቲ ንዓና ስለ ዝጸላእኹምና ኢና ትግራይ ትዕወት ኢልና ዓይነት ገይሩ ክዛረበላ ሰሚዐ እዮ ኣታ ወዲ እታ ኣብ ኣኽሱም ኬድካ ዝተመርዓኻያ ንሓዳር ንቁም ነገር ንፍረ ትግበረልካ ካልእ ግን ኣነ ደጋፊ ሻዕብያ ኣይኮንኩን ኣነ ደጋፊ ህግደፍ ኣይኮንኩን እዚ ትገብሮ ዘለኻ ሓሸውየ ግን ንዓኻ የዋጻእካ ንዓያ የዋጻእኒ ንህዝቢ ትግራይ የዋጽኦ ንህዝቢ ኤርትራ የዋጽኦ መውስቦኻ ውልቃዊ ጉዳይካ እዩ ኦኬ ኣነ ንስኻን ግን ንሓቂ ክንጉዕጭጭ ታሪኽ ልዕላውነት ናይ ሃገር ክንጉዕጭጭ ሃይማኖታት ጸረ ቁርኣን ሰቢኽካ እኮ ምናልባት እንተትምርመር ዲኤንኤ ናትካ እስክተመርመር ኣበይ ከም ዝኸይድ ኣይሁድ ክትከውን ትኽእል ዓረብ ክትከውን ትኽእል ኦሮሞ ክትከውን ትኽእል ኣስላም ክትከውን ትኽእል ከምዚ ኣደ ናይ ንጉስ ሃይለ ስላሴ ኣስላመይቲ ዝኾነ ድሓር ግን ብሽፋን ዝተዘመረላ ከምኡ ክትከውን ትኽእል ንስኻ እውን ስለዚ ጽልኢ ካብ ዝዘርእ ሓው ጽልኢ ደኣ እሞ ኣበይ ዳ ትዝራእ ዘለ ኣብቲ ቻነላትኩም እኮ ጽልኢ ይዝራእ ኣሎ ንህዝቢ ኤርትራ እኮ ጸሪፍኩም ንህዝቢ ኤርትራ እኮ ኣዋሪድኩሞ ነድሌታትኩም ነቦታትኩም እኮ ኣያኽበርኩም ናቶም ሰባት ናይ መወዳእታ ሓንቲ ማይ ቤት ክንርኢ ኣይወለደትን ዓደየ ንፍቕሪ ሸይጡ ጽልኢ ዝዕደየ እንተሎ ግና ጎዳእ ወገኑ መዝሙር ፍቕሪ ይስማዕ ኮርኪዑ እዝኑ ደብረጽዮን ኣይተወልደን እንዲ ጌታቸው ኣይተወልደን እንዲ ጻድቃን ኣይተወልደን እንዲ ስዩም ኣይተወልደን እንዲ
ንጽል እንደይኮንን ሰብኩ ነይሮም ንጽል እንደይኮንን ሰርሑ ነይሮም ምናልባት ትመዓር ዝኾነ ልሳኖም እኳ ኣብ ገለ ግዜ በጨቕ ዝብሎም ተዘይኮይኑ ብጽቡቕ ክዛረቡ ሰሚዕና እዮም ብዙሕ ግዜ ኣይ ወለደትን ዓደየ ንፍቕሪ ሸይጡ ጽልኢ ዝዕደየ እሞ ደቂ መንዳ ኣሎም እዞም ነዚ ህዝቢ ዘናቆትዎ ዘለዉ ደቂ መንዳ ኣሎም ነዚ ህዝቢ ኣበሳ ዘውርድሉ ዘለዉ ደቂ መንዳ ኣሎም ነቲ ዓንቢቡ ክፈሪ ትደልዮ ዘለኻ ፍቕሪ ሰላም ዘጥፍእዎ ዘለዉ ደቂ መንዳ ኣሎም ኣይ ሰላም ኣይ ኩናት ን10 ዓመት ከም ዝሓልፍ ዝገበሩ ኣይተወልዱን እንዲዮም እዞም ሰባት እዚኦም ተወሊዶም ኩናት ሰቢኾም ኣጽዋር ሸሚቶም ብሽም ስደተኛ ነጊዶም ዲጂታል ወያነ ኣቂሞም ንህዝብታት ኣምሓራ ኦሮሞን ኤርትራን ጽልኢ ዝሰብኩ መንእሰያት ኣውፊሮም ብዙሓት ካልሶም እኳ ከጽርዩ ዘይከኣሉ ካድራት ኣዋፊሮም ንህዝቢ ኤርትራ ኣብ መዓት ኣብ መከራ ክወድቕ ብዙሕ ሰሪሖም ስለዚ ስብከትኩም ኣኽለናቱም ሰባት ካልእ ደርፊ ተለኩም ክንሰምዓልኩም ካልእ ደርፊ ተለኩም ክንሕሽሸልኩም ካልእ ደርፊ እንተለኩም ክንሰምዕ ክርኢ እንተዘይ ኮይኑ ግን እዚ ትገብርዎ ዘለኹም ሓሸውየ ይኣኽለኩም ጥራይና ንብለኩም ኣብ መወዳእታ ሓንቲ ጽሑፍ ካብ ማሕበራዊ መራኸቢ ዝረኸብናዮ ምናልባት ስሙ ብዘይ ፍቃዱ ክንጠቕሶ ስለ ዘይግባእ ስሙ ከይጠቐስና ነቲ ዝፀሓፎ ጽሑፍ ከነንብቦ እቲ ጽሑፍ ኣርእስቱ እቲ ክእለ ዘለዎ እዩ ዝብል እቲ ክእለ ዘለዎ ሰላም ማለት ኩናት ደው ምባልን ናይ ኣጽዋር ስቕታን ጥራይ ማለት ኣይኮነን ከምኡ ተትኸውን ኣብ ትግራይ ሕጂ ሰላም መመፀ ከምኡ ተትኸውን ኣብ ትግራይ ሕጂ ዘሎ ቅትለት ዝምታ ውራ ምንዋጭ ፈሪሕኻ ሸለብ ገለብ ምባል ናብቲ ምኻት ምስቲ ምውጋን ምምቕቓል ኣይመፀን ክንቅጽል ብቐንዱ ሰላም ማለት ይቕሬታ ብቐንዱ ሰላም ማለት ዘይናትካ ዘይምድላይ ዘይናትካ ዘይምግባት ምኽባር ሕግን ውሳነታትን ሓድሕድ ምክብባርን ሰናይ ድሌትን የድልዮ ከም ዝኽብሎ ጸናሕኹ እዩ ግደፍዎ ትባድመ ግደፍዎ ብባሕሪ ምዝራብ ግደፍዎ ሃገር ክንከውን ኢና ኤርትራ ጥፊእና ምባል ሃገር ክኑ ብዝደለኹም ሃገር ክትኮኑ እንድሕር ደሊኹም ቶም ኣብ ትግራይ ዘለኹም ሓይልታት ውናት ሳልሳይ ወያነ ራብዓይ ወያነ ሃገር ክኑ ብዝደለኹም መንገዲ ኤርትራ ኣጥፊእካ ኤርትራ ባሕራ ክትወስድ ፈቲንካ ዝግበር ሃገር ምዃን ግን ዘበት ውሉድ ወለዶና ዘበት እዩ ዝብለኩም ምኽባር ሕግን ውሳነታትን ቻርተር ውድብ ሕብራት ሃገራት ኣኽብርዎ ቻርተር ውድብ ሓድነት ኣፍሪቃ ኣኽብርዎ ሃገራት ኣብ ኣፍሪቃ ብመግዛእታዊ ውዕላት ዝቆማ እየን ኣኸለ 4 ነጥቢ ኣኽብርዎ እዚ ንውዕል ናይ ኣልጀርስ ኣኽብርዎ ፕሪቶሪያ ክትብሉ ትውዕሉ ምሽ ኣለኹም ኣልጀርስ ኣይበልናን ንሕና ንዕኡ ግን ኣኽብርዎ ተባሂልኩም ደጋጊምና ፀዊዕና ከም ህዝቢ ደጋጊሙ ፀዊዑ ነብሱ ሕሲሙ ድማ ኣብ ኣሕዋቱ ከይዕምፅ ኣብ ኣሕዋቱ ብረት ከይልዕል ንስደት መሪፁ ኤርትራዊ ፋሕፋሕ ኢሉ የለን ምስ በልኩም ድማ ሃገር ከተጥፉ ዝገበርኩም ፈተነታት ርኢናኩም ኣይሰመረልኩምን ስለዚ ክደግሞ ሰላም ማለት ኩናት ደው ምባልን ናይ ኣጽዋር ስቕታን ማለት ኣይኮነን ብቐንዱ ሰላም ማለት ዘይናትካ ዘይምድላይ ዘይናትካ ዘይምግባት ምኽባር ሕግን ውሳነታትን ሓድሕድ ምክብባርን ሰናይ ድሌትን የድልዮ ስለዚ እቲ ናትና ግደፉልና እቲ ዋጋ ዝኸፈልናሉ መሬትና ርስትና ክብርና ንወለዶታት ህዝቢ ኤርትራ ደሙን ዓጽሙን ዝኸፈለሉ ክብሩን ልዕላውነቱን ግደፍዎ ብዛዕባኡ ኣይትዛረቡ እቶም ኮራኹር ናይዚ ልዕላውነት ኤርትራ ዝጻብኣ ዘሎ ውድብ ኮንኩም ዘለኹም ሕጊ መሰል ጅን ዕፍሪት ሆሆ ኢልኩም ፍቐዱ ኩርናዕ ናይ ዓለም ተኾርኒዕኹም ሰብ ተጽምሙ ዘለኹም
حنتون عقم زيبلكم وفيكم زي وفيكم سلطنكم يكالكم ولا تسفمكم كالوتون ياكل ودب حدنت دو ودب قلدو بروح مصعدو سقطا حزبي يلن مالت ايكونن حزبي سق سلازبله نزي خمزي عينت قبر ملس هيبكم مالت ونت سرعت دقيفوه مالت ايكونن تقبروه زلغم اكايدها نهزب قرن افريقيا نزي سلام تباهيلو استدرفلو حزبي نعو سلام زمص ايكونن انا نبلكم زلنا ابت صحف كنقصل از تحساسب ازي سغاب زي نغسه از زيناتكا زي مدلاي زيناتكا زي مغبات كومون مخبار حقن وسنتاتن حد مكبارن سناي دليتن كساب زي نغسه كن اب ኤርትራ ይኹን ኣብ ኢትዮጵያ ዝሃለወ ስርዓት ይሃሉ ሰላም ክርከብ ማለት ዘይሕለም እዩ ዘበት እዩ ስለዚ ሕጊ ክብሩ ተጋሩ ሕጊ ክብሩ ኮራኽሩ ተጋሩ ሕጊ ክብሩ ኣምሓሩ ሕጊ ክብሩ ኦሮሞ ኢና ንብለኩም ዝኾነ ይኹን ናይ ኢትዮጵያ ሓይሊ ከዓ ነዚ ቅድመ ኩነት ሰላም ስጋብ ዘይማልአ መሻርክቲ ፍትሒ ክኸውን ኣይክእልን እዩ እዚኦም ነዞም ብርጌድና ሓመዱ ኣብዘይ ሓመዱ ብርጌድና ሓመዱ ፀራ ሓመዱ ንዕኦም ያ ትምልከት ዝኾነ ይኹን ናይ ኢትዮጵያ ሓይሊ ነዚ ቅድመ ኩነት ናይ ሰላም ስጋብ ዘይማልአ መሻርክቲ ፍትሒ ናይ ኤርትራን ናይ ኤርትራውያንን ክኸውን ኣይክእልን እዩ عسب باطع بادم عفار زودب حزونه زغب زغبرو برغيدنا حمدو مولهم نتا چانل كم زغبرا از اتم سبات نزه حزب زي سلام تدللون تداخونكم مس نفسكم سلام غبرو انببو تمهارو صحافو تمرامرو حق خبرو زيناتكم ايتدليو زيناتكم ايتقبتو ننحل حدكم تخبابرو سناي دليت نسلام يهلكم سلازي من يخل زلو حماق التحساسبا من يخل زلو نحماق التحساسبا زساسي والقصب يغون ودب وفوي نبره مصان زمسل ن يوحنس ابراها جون بلاكن نبرغيد حمدون زمسل ማለት እዩ ዝኽእል ለኽእል አለው ሰላም ክመጽ ተዳኾይ ንመንግስቲ ንሓደ ውልቀ መላኸ መንግስቲ ጸላውት ኾነሉ ሓይሊ ጸላውት ኾነሉ ፍልጠት ጸላውት ኾነሉ ምትእኽኻብ ከተምጽ እንተዳኾንካ መጽሐፍ ቅዱስ ቁርአን ክደፍር የብልካን ታሪኽ ናይ ገድል ክደፍር የብልካን ሉዓላውነት ሃገር ክደፍር የብልካን ህዝቢ ክትሐቁፍ ኣለካ أديها قديفكا حتى النخاخ تنافق يبلكان مسنا قلقا أمشمشكا مسنا قلقا لقوت كترق قد يبلكانينا نبلوكم ازود حنكم كبران انتغت هاتلتنا نلومي إذا حسبنا يتحستو أبزز عزيبنا لنا سابسكرايب قبرو لايكو نايترسعو نابكالوت نغباتح أكافلو نبلوكم أبزغتصل التفيلنا بخالة تحستو كن متعكمنا تحستو تاتنا تغتاتيلكم أنا تريتو تات كتصحفولنا دما صاوعتنا يو إرترا نزل ألم تخبيران تحافيران تنبر حزب إرترا بقالس حبرات دقتاتو سلام حليو حرنتو كغونات أفيو